ፖለቲካ ኣሰራርሓ ሓደ ኮነ እዚ በቲ ንስኻ ዝሓሰብካዮ ኣዘራርባ ማለት እዩ ሕጂ ንስኻ እንታይ ኢኻ ትምጉ ዘለካ ኣብካ ዳ ኢኻ ክፊት ኖ ሰማዕካ ኮ ፀኒሐ ሕጂ ታይ መሲል ኣብዚ ኣብ መንጎ ሓወይ ኮር ሓወይ ፅንሓኒ ሓሰብካ ላ ኣብ መንጎ ክንኣትወኩም እንታይ መሲልካ ዴፍ እሱ ክዛረብ ከሎ ስኡልኩም ፀኒሕኩም ድሕር ንዓይ ምዝራብ ትኽእሉ እንተዳሃልኹም ንስኹም እውን ኣብ ጌጋ ረዲኢት ኢኹም ዘለኹም ወገንነት ግደፉ ትብል ፀኒሕካ ክንድቁ ሓይን ዝተበደለ የለልካ ወገንነት ዓዲኻ ሕጂ ተመሊስካ ንጆን ከምዚወገንነትካ ዘሎ ትዛረብ ዘሎ ሓንቲ ግዜ ሞ ንሕና ንጆን ክንሓተሞ ክንወርድ ሓንቲ ግዜ ድሓን ግደፉ ግደፉ ፅንዑ እንታይ መስልኩም ክቡር ሓወይ ሓንቲ ዘ ፅናሕ ክንወፅእ ኢና እዚ ንዓና ኣየና ከንብዚታት ሕጂ እንታይ መስልካ ዴቭ ኖ ዴቭ ኣነ ኣዛርቡ ሞ ክምልሰልካ ኣ ክቡር ሓወይ እንታ ክምልሰለ ክዛረበኒ ኮ ፀኒዑ እዚ ሕጂ ትዛርቡ ንድሕር ትኸእሉ እንተዳ ኮንኩም ካብታ ስራሕ ፖለቲካ ምድጋፍ ተዘ